እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆፃፅራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓፂር ማዕበል ብ15,245 ኪሎ ሄርትዝ ወይ ኣብ 19 ሜትር ባንድ፣ ከምኡ እውን ፈነወና ብሳተላይት ኣብ ናይል ሳት ን24 ሰዓት ብ11,678 ሜጋ ሄርትዝ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ሰላም፣ ከመይ ጸኒሕኩም ዝኽበርኩም ሰማዕትና? ዕለታዊ ዜና እንሆ ብቐዳምነት ኣርእስታቱ። እዚ ሬድዮ ድምፂ መድረኽ እዩ። መንግስቲ ኤርትራ ኣብ መንጎ ህዝቢ ምትእምማን ንኽህሉ ዝኽተሎ ሜላ ብዝሓየለ መልክዑ ይስርሓሉ ኣሎ። ኣብ ከባቢ ማይላም ናይ ዞባ ጋሽ ባርካ ተጻዊዱ ዝጸንሐ ነታጒ ኣብ ልዕሊ ህይወት ሰብን ጥሪትን ጉድኣት ኣውሪዱ። ኣብ ማሕደር ዞባ ማእከል ንወነንቲ ትካላት ወሃብቲ ኣገልግሎት ኣኪቡ ብዛዕባ ኣብ ሓፂር እዋን ክትግበር ተደልዩ ዘሎ ሓድሽ ግብሪ ዝገበሮ መግለጺ ካብ ኣኼበኛታት ተቃውሞ ገጢምዎ። ኣብ ሓያሎ ከባቢታት ከተማ ኣስመራ ዝርከባ ናይ ውልቂ ዒላታት ንነበርቲ ኣገልግሎታት ምሃብ ደው ከብላ ጽኑዕ ትእዛዝ ተመሓላሊፉ። ኣብ ዓመተ ትምህርቲ 2015-2016 ተሳትፎ ተምሃሮ ኣብ ዞባ ደቡብ ብልዕሊ 30 ሚእታዊት ከም ዘንቆልቆለ ጨንፈር ሚኒስትሪ ትምህርቲ ናይታ ዞባ ተኣሚኑ። መንግስቲ ኤርትራ ኣብ ልዕሊ ህዝቢ ዘውርዶ ዘሎ በደል ጸቢብ ዕላማ ከም ዘለዎ ተገሊጹ። ዜና ብዝርዝር። መንግስቲ ኤርትራ ኣብ መንጎ ህዝቢ ምትእምማን ንኽህሉ ዝኽተሎ ሜላ ብዝሓየለ መልክዑ ይስርሓሉ ምህላዉ ተሓቢሩ። በዚ መሰረት ካብ ኣባይቶም ብኣባላት ሃገራዊ ድሕነት ተመቂሖም ናብ ምርመራ ዝቐርቡ ዜጋታትና ድሕሪ ንዋሕ ዝበለ መግረፍትን ማእሰርትን ኣብ ዝልቀቑሉ እዋን ምስቲ ስርዓት ወይ እውን ምስ ሃገራዊ ድሕነት ዝኾነ ርክብ ንዘይብሉ ሰብ ብምጥቃስ እገለ እዩ ኣእሲርካ ዝብል ሓበሬታ ከም ዝንገሮም እንዳተገብረ ኣብ መንጎ ዜጋታት ከቢድ ቅርሕንትን ዘይምትእምማንን ይሕድር ከም ዘሎ ተፈሊጡ። ከም ኣብነት ናይዚ ኣብ መፋርቕ ናይ 2014 ብኣባላት ሃገራዊ ድሕነት ተመቂሑ ናብ ዘይተፈልጠ ቦታ ተወሲዱ ዝጸንሐ ኣቶ እስማዒል ሓምድ ዝተባህለ ተቐማጣይ ንኡስ ዞባ ገለብ ከባቢ ምሕላብ ዝኾነ ዜጋ ካብቲ ቤት ማእሰርቲ ኣብ ዝተለቀሉ እዋን ምስቲ ስርዓት ዝኾነ ርክብ ዘይነበሮ ኣቶ እድሪስ ሙሳ ዝተባህለ ሰብ እዩ ጠቂሙ ኣእሲሩካ ብምባል ጠንቂ መእሰሪኡ ንሱ ምዃኑ ኣብ ዝሓበሩሉ ኣቶ እስማዒል ንኣቶ እድሪስ ካብ እስሪ ቤት ድሕሪ ምልቃቑ ኣብ ከውሊ ኣድብዩ ብምጽናሕ ቀቲልዎ። ኣብዚ ግዜ እዚ ናይ ቀቢጸ ተስፋ ስጉምትታት ይኽተል ከም ዘሎ ዝንገረሉ መንግስቲ ኤርትራ ንከምዚኦም ዝኣመሰሉ ጭብጢ ዘይብሎም ወረታት ኣብ ምንዛሕ ስለ ዝርከብ ዜጋታት ዕቱብ ጥንቃቐን ኣቓልቦም ክገብርሉ ዝተማሕጸኑ ምንጭታትና እዚ ኣብ መንጎ ኣቶ እስማዒል ሓምድን ኣቶ እድሪስ ሙሳን ብመንግስቲ ኤርትራ ዝተዘርአ ክፋእ ንኽልቲኦም ዜጋታት ግዳይ ምግባሩ ከም መምሃሪ ክውሰድ ኣተሓሳሲቦም። ኣብ ከባቢ ማይላም ናይ ዞባ ጋሽ ባርካ ተጻዊዱ ዝጸንሐ ነታጒ ኣብ ልዕሊ ህይወት ሰብን ጥሪትን ጉድኣት ከም ዘውረደ ወኪል ድምፂ መድረኽ ካብቲ ቦታ ሓቢሩ። እቲ ነታጒ ንሓደ ኣብቲ ከባቢ ማል ዝሕሉ ዝነበረ ኣቤል ንጉሰ ዝተባህለ ዜጋ ህይወቱ ክወስድ እንከሎ ብርክት ዝበላ ጥሪት እውን ከም ዝጠፍኣ ክፍለጥ ተኻኢሉ። ነዚ ብ1 መጋቢት ህይወት ሰብን ጥሪትን ዘጥፍአ ነታጒ መን ከም ዘጻወዶ ዛጊት ዝተነጸረ ሓበሬታ እኳ እንተዘየለ፣ እቲ ከባቢ ምስ ኢትዮጵያ ዘቃርብ ብምዃኑ ኣብቲ ቦታ ምስ ዝጽዕቕ ዘሎ ምንቅስቓስ ሰራዊት ምትእስሳር ክህልዎ ከም ዝኽእል ልዑል ግምት ኣሎ። ምስዚ ኣብ ዝቃረብ ዜና ከም ኣካል ናይቲ መንግስቲ ኤርትራ ኣብቲ ምስ ኢትዮጵያ ዝዳወብ ከባቢታት ዘጽዕቆ ዘሎ ቁጽሪ ሰራዊት ኣብ ዝተፈላለየ ኣብያተ ማእሰርቲ ኮብሊልኩም ተባሂሎም ተሓይሮም ዝጸንሑ ኣባላት ሓይልታት ምክልኻል ኤርትራ ነናብ ኣሃዱታቶም ክስደዱ ጥቡቕ ትእዛዝ ምትሕልላፉ ተሓቢሩ። ከም መርኣያ ናይዚ ኣብ ምዕጥር ተዳጒኖም ዝነበሩ ኣባላት ሓይልታት ምክልኻል ብ1 መጋቢት ተፈቲሖም ነናብ ኣሃዱታቶም ክጽንበሩ ከም እተገብረ ተፈሊጡ ኣሎ። ብኻልእ ወገን እውን ኣብ ዕረፍቲ ዝርከቡ ኣባላት ስለያ ምክልኻልን ህንደሳን ነናብ ቦትኦም ክምለሱ ብወከልቲ ክፍለተ ሰራዊትን ግንባርን ነናብ መንበሪ ገዝኦም ጽሑፋዊ መልእኽቲ ይባጽሓሎም። ኣብ ዶባት ኤርትራን ኢትዮጵያን ንጡፍ ምንቅስቓስ ሰራዊትን ምስርራዓት ኣሃዱታትን ይረአ ከም ዘሎ ብሓያሎ ወገናት ይሕበር ኣብ ዘለወሉ እዋን፣ ብወገን መንግስታት ክልቲአን ሃገራት ነቲ ጉዳይ ኣመልኪቱ ዝተዋህበ ወግዓዊ መግለጺ ዛጊት የለን። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ኣውልያይ ንወነንቲ ዝተፈላለያ ትካላት ወሃብቲ ኣገልግሎት ኣኪቡ ብዛዕባ ተሰሪዑ ኣብ ሓጺር እዋን ክትግበር ተደልዩ ዘሎ ሓድሽ ግብሪ ዝሃቦ መግለጺ ካብ ኣኼበኛታት ቀጥታዊ ተቃውሞ ገጢምዎ። ኣብቲ ብ24 ለካቲት ዝተኻየደ ኣኼባ ኣመሓዳሪ ዞባ ማእከል ሜጀር ጀነራል ሮመዳን መንግስቲ ብመንጽር እቲ ንትካላት ወሃብቲ ኣገልግሎት ዝቕርቦ ዘሎ ኣገልግሎታት ማይ፣ መብራህቲ፣ ጽሬት ከምኡ እውን ጸጥታ ብዓቐኑ ብርክት ዝበለ ግብሪ ክቕበል ግቡእ ምዃኑ ከእምን ኣብ ዝፈተነሉ፣ ኣኼበኛታት እቲ ቀሪቡ ዝበሃል ዘሎ ኣገልግሎታት ኣብ ባይታ ከም ዘየለ፣ ንመብራህትን ማይን ዘውጽኦ ወጻኢታት ካብ ናይ ባዕሎም ተበግሶን ዘይመንግስታዊ ምንጭን ዝቐርብ ብምዃኑ ድማ ንዘይተገልገሉሉ ነገር ግብሪ ክግብሩ ወድዓዊ ከም ዘይኮነ ገሊጾም። እቲ ኣመሓዳሪ ብዘይካ እቲ ነቶም ወሃብቲ ኣገልግሎታት ክኸፍሎ ተሰሪዑ ዘሎ ግብሪ ንመማዕረጊ ጽምብል በዓል ናጽነት ክገብርዎ ዝተመደበ ገንዘባዊ ኣበርክቶ ከም ዘሎ ድሕሪ ምሕባሩ እውን ካብ ኣኼበኛታት ጉሁድ ተቃውሞ ምስምዑ ክፍለጥ ተኻኢሉ ኣሎ። ኣብቲ ኣኼባ ዝተሳተፉ ወከልቲ ሚኒስትሪ ቱሪዝም ብወገኖም ናይ 2015 ግብሪ ብዘይምኽፋለን ዝተረገጣ ልዕሊ 280 ትካላት ከም ዘለዋ ምስ ገለጹ፣ ኣብ ምዛም ዓመተ 2015 ብሰንኪ መስርሕ ምቕያር ናይ ባጤራ ናቕፋ ህዝቢ ይኹን ትካላት ኣብ ኢደን ዝነበረ ገንዘብ ናብ ባንክታት ከምርሕዎ ከም ዝተነግረን ከውጽእዎ ዝኽእሉ መጠን ገንዘብ ከም ዝተሓጽረን እንዳተፈልጠ ግብሪ ኣብ ግዜኡ ኣይከፈልኩምን ብዝብል ትካላት ክዕጸዋ ቅኑዕ ከም ዘይኮነ እቶም ኣኼበኛታት ወቒሶም። መንግስቲ ከዋድዶም ዝግባእ ኣገልግሎታት ደው ካብ ዝብሉ ነዊሕ ተቖጺሩ እንዳሃለወ ወሰኻ ግብሪ ክስራዕ ዘስደምም ከም ዝኾነ ኣብቲ ኣኼባ ደው ኢሎም ዝገለጹ ገለ ኣኼበኛታት ምንባሮም ዘመልከቱ ምንጭታት ኣብ ልዕሊ እቲ ኣመሓዳሪ ከበድቲ ሕቶታት ከዝንቡ ከም እተራእዩ ሓቢሮም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ኣውልያይ ነቶም ዝብድሁ ወነንቲ ትካላት ኣብ ምፍርራህ ከም እተጸምደ፣ ነቲ ኣኼባን እቲ ኣኼባ ሒዝዎ ዝመጸ ዛዕባን ብቕሉዕ ከም ዝቃወምዎ ዝሓበሩ ሓያሎ ኣኼበኛታት ነቲ ኣኼባ ረጊጾም ክወጹ ኣብ ዝፈተኑሉ እውን እቲ ኣመሓዳሪ ከምኡ እንተገበሩ ትካላቶም ክርገጥ ከም ዝኾነ እኳ እንተኣጠንቀቖም፣ እቶም ኣኼበኛታት ትካላትና ሕጂ ክትዓጽዎ እንተኸኣልካ እውን ዘጸግም ኣይኮነን ዘስምዕ ቃና ዝሓዘ ግብረ መልሲ ሂቦሞ ከም ዝወጹ ዝበጽሓና ሓበሬታ የረድእ። መንግስቲ ኤርትራ ዝሰርዖ ግብሪ ኣብ ዘይንዱቓትን ተቐያየርትን ኣዋጃት ተመርኪሱ፣ ከምኡ እውን እቲ መንግስቲ ንዘይቀርቦም ኣገልግሎታት ስዒሩ ዝትግበር ኮይኑ ይርከብ። ከም ካልኦት ምምሕዳራት ዞባ ኣብ ምውሓስ ማሕበራዊ ኣገልግሎታት በኺሩ ከም ዘሎ ዝንገረሉ ምምሕዳር ዞባ ማእከል፣ ኣብ ሓያሎ ከባቢታት ከተማ ኣስመራ ዝርከባ ናይ ውልቂ ዒላታት ንነበርቲ ኣገልግሎታት ምሃብ ደው ከብላ ጽኑዕ ትእዛዝ ኣመሓላሊፉ። እተን ዒላታት ነቲ ብሕጽረት ማይ ተሸጊሩ ዘሎ ህዝቢ ኣስመራ መጠናዊ ኣገልግሎታት ማይ ኣብ ምቕራብ ልዑል ኣበርክቶ እንዳሃለወን፣ ምምሕዳር ዞባ ማእከል ካብቲ እተን ዒላታት ዝቕርብኦ ማይ ዝርከብ ንኡስ መጠን ገንዘብ ስለ ዘይተመቕለ፣ ነዚ ተሪር ትእዛዝ ከም ዘመሓላለፈ ዝሓበረ ወኪላት ድምፂ መድረኽ፣ ብፍላይ ኣብ መንበሪኦም ዒላታት ዝውንኑ ነበርቲ ንከባቢኦም ብተዛማዲ ዋጋ ዝቕርብዎ ማይ ግብሪ ይርከቦ ስለ ዘየለን፣ ወነንቲ እተን ዒላታት ዒላታቶም ክዓጽዉ መጠንቀቕታ በጺሕዎም ምህላዉ ኣረዲኦም። እዚ ትእዛዝ ነተን ኣብ ከባቢ መዶሾ ናይ ኣኽርያ፣ ማይ ጭሆት፣ ጎዳይፍ፣ መርካቶ፣ ኣርባዕተ ኣስመራ፣ ቀሓውታ ከምኡውን ዕዳጋ ዓርቢ ዝርከባ ዒላታት ዒላማ ገይሩ ከም ዘሎ ክፍለጥ እንከሎ፣ በዚ ጉዳይ ሕጽረት ማይ ነበርቲ ኣስመራን ከባቢኣን ይብእስ ከም ዘሎ ኣገንዚቦም። ምምሕዳር ዞባ ማእከል ህዝቢ ማይ ስኢኑ ምስ ፊስቶታት ተሰሪዑ እንዳወዓለ ቀልቢ ዘይገበረሉ፣ ሕጂ ዒላ ዘለዎም ዜጋታት ተኻፈልቲ ሽግር ህዝቢ ብምዃን ካብ ብርካቦም ስለ ዘካፈሉ ነዚ እዋናዊ ትእዛዝ ምትሕልላፉ ከም ዘግረመሎም ዝሓበሩ ገለ ነበርቲ ከተማ ኣስመራ፣ መንግስቲ ሓላፍነቱ ስለ ዝዘንግዐ እሞ ህዝቢ ድማ ስለ ዝተበላሓተን ዝተሓባበረን ኣብ ልዕሊ ህዝቢ ከምዚ በደል ክፍጸም ካብ መግዛእቲ ፈልዮም ከም ዘይርእይዎ ሓቢሮም። ህዝቢ ካብ ህዝባዊ ዒላታትን ዲጋታትን ማይ ከጓርታ ካብ ዝፍቀደለን ቦጣት ንሓንቲ ፊስቶ ዝኸፍሎ መጠን ገንዘብ ንምእማኑ ብዘጸግም ናህሪ ይሕንበብ ምህላው እዩ ዝግለጽ። ኣብ ዓመተ ትምህርቲ 2015/2016 ተሳትፎ ተምሃሮ ኣብ ዞባ ደቡብ ብልዕሊ 30 ሚእታዊት ከም ዘንቆልቆለ ጨንፈር ሚኒስትሪ ትምህርቲ ናይታ ዞባ ተኣሚኑ። እቲ ጨንፈር ናይ ዝሓለፈ ዓመት ብቕዓቱ ንምግምጋም ኣብ ዝቐንያት እዚ ኣብ ዘካየዶ ኣኼባ፣ ብሰንኪ ዋሕዲ መምሃራንን ቀረብ ናውቲ ትምህርትን ኣብያተ ትምህርቲ እተን ዞባታት ዝዓመምኦ ውሑድ ከም ዝነበረ ብምጥቃስ፣ እዚ ምስቲ ናብ ትምህርቲ ምምጻእ ዝሕንግዱ ተምሃሮ ተደሚሩ ዓመተ ትምህርቲ 2015/2016 ዝተመደበ ዕማም ዘይተሰላሰለላ ምንባራ ነጊሩ። ኣብቲ ንኮሚቴ ወለዲ ናይ ዝተፈላለዩ ኣብያተ ትምህርቲ እቲ ዞባ ኣሳቲፉ ካብ 29 ለካቲት ክሳዕ 1 መጋቢት ዝተኻየደ ገምጋማዊ ኣኼባ ዝተረኽቡ ላዕለዎት ኣባላት ናይቲ ሚኒስትሪ ነዚ ሓቅታት እዚ ከይሓብኡ ምጥቃሶም ኣብቲ ሚኒስትሪ ተደጋጋሚ ውድቀት ክሳዕ ክንደይ ከም ልሙድ ተወሲዱ ከም ዘሎ ዘነጽር እዩ። ብሰንኪ ጸቓጢ ምሕደራ መንግስቲ ኤርትራ ናብ ግዳም ዝውሕዝ ዘሎ ክኢላዊ ዓቕሚ ኣብ መላእ ሃገር ከቢድ ዋሕዲ መምሃራን ተኸሲቱ ከም ዘሎ ዝፍለጥ ኮይኑ፣ ንሰብኣዊ ልምዓትን መጻኢ ተወዳዳርነትን ማእከል ከይገበረ ተሰሪዑ ዝስርሓሉ ዘሎ ስርዓተ ትምህርቲ ኤርትራ ገዚፍ ናይ ፍርያምነት ሃጓፍ ወኒኑ ይርከብ። ተምሃሮ ዞባ ደቡብ ብሚኒስትሪ ትምህርቲ ብዝተሓንጸጸ ስርዓት ተመሪሑ ዝወሃቦም ዘሎ ትምህርቲ ንኣካዳሚያዊ ምዕባለኦም ከም ዘይኮነ ተገንዚቦም ካብ ዓመት ናብ ዓመት ተሳታፍነቶም ይንክዩ ምህላዎም ዝሕብሩ ምንጭታትና፣ እዚ ተርእዮ እዚ ኣብ ካልኦት ዞባታት እውን ብልዑል ናህሪ ይቕጽል ምህላዉ የረድኡ። ኤርትራውያን ኣብ ሃገሮም ብዘሎ ጸገም ተዳፊኦም ብብዝሒ ናብ ኣህጉር ኤውሮጳ ስለ ዝወሓዙን ኣህጉር ኤውሮጳ በቲ ተርእዮ ስለ ዝተጸልወትን መንግስታት ሃገራት ኤውሮጳ ምስ መንግስቲ ኤርትራ ክቃረቡ ሓጊዙ እዩ ክብል ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳልሕ ንማዕከን ዜና ሮይተርስ ምሕባሩ፣ መንግስቲ ኤርትራ ኣብ ልዕሊ ህዝቡ ዘወርዶ ዘሎ በደል ጸቢብ ዕላማ ከም ዘለዎ ዘፍእ ምዃኑ ተሓቢሩ። እቲ ሚኒስተር ኤርትራውያን ካብ ሃገሮም ሃዲሞም ናብ ሃገራት ኤውሮጳ ብምእታው ኣብቲ እተን ሃገራት ሰኸም ኮይኑወን ዘሎ ቅልውላው ስደት ብምክፋሎም እተን ሃገራት ምስ መንግስቲ ኤርትራ በቲ ጉዳይ ክዘራረባን ኣማሲኡ ዝምድናታት ክምስረትን ኣኽኢሉ ኣሎ ኢሉ። ዝተፈላለዩ ላዕለዎት ሰበ ስልጣን መንግስቲ ኤርትራ ንማዕከን ዜና ሮይተርስ ኣብ ዘካፈልዎ ርእይቶታት፣ ኤርትራውያን ኣካል ናይቲ ኣብ ኤውሮጳ ተኸሲቱ ዘሎ ዕልቕልቕ ስደተኛታት ክኾኑ ስለ ዝበቕዑን መንግስቲ ኤርትራ ድማ ነቲ ኣብ የመን ተኸሲቱ ዘሎ ቅልውላው ከም ምረቓ ወሲዱ ይዋስኣሉ ብምህላውን መንግስቲ ኤርትራ ዝጸንሖ ኣህጉራዊ ተነጽሎ ክፍንጥስ ኣኽኢልዎ ምህላው እዮም ኣነጺሮም ዘለዉ። ዜና ኣብዚ ይፍጸም። ክቡራት ሰማዕትና፣ ዕለታዊ ሓተታ ክቐርብ እዩ። ምክትታል ናባኹም። ናጽነት ኤርትራ ናይ መላእ ህዝቢ ኤርትራ እዩ። ኣብዚ ዓመት ህዝቢ ኤርትራ መበል 25 ዓመት ናጽነት ኤርትራ ክዝክር እዩ። እዚ ማለት ከኣ ህዝቢ ኤርትራ ንልዕሊ ሓደ ዘመን ተን ዳሕሮት 30 ዓመታት ብዕጥቃዊ ቃልሲ ንሓርነቱን ናጽነቱን ዘካየዶ ቃልሲ ኣብ 24 ጉንበት 1991 ኤርትራ ካብ መግዛእቲ ሓራ ዝገበረላ ዕለት ማለት እዩ። እዚ ውሑድ መዳርግቲ ዝርከቦ መስተንክራዊ ተጋድሎ ህዝቢ ኤርትራ ቅድም ህዝቡ ኣንቂሑ፣ ደሓር ነቲ ንቕሓት ናብ ስርዓት ዝቕይር ውዳበ ማዕቢሉ፣ ኣስዒቡ ኸኣ ነቲ ንቕሓትን ውዳበን ናብ ዘይክማህ ዕጥቂ ዝቕይር ሓይሊ ፈጢሩ እዩ ነዚ ናጽነት እዚ ኣረጋጊጽዎ። ሰውራ ኤርትራ ካብ ምንቃሉ ሓደ ንጹር ዕላማ ምርግጋጽ ናጽነት ሒዙ ስለ ዝተበገሰ፣ ነዚ ዕላማ እዚ ዝትግብር ንመስዋእቲ ዝቀዳደም መሳርዕ ጀጋኑ፣ ልዕሊ ኩሉ ድማ ጸኒዑ ብርክን ጽላልን ሰውርኡ ዝኸውን ዋና ህዝቢ ስለ ዝነበሮ፣ ኣብ ታሪኽ ናይ ዓለም ክድገም እዩ ክበሃል ዘይከኣል ቅያ ሰሪሑ። ኣብዚ ገድሊ ዘይተሳተፈት ኤርትራዊት ስድራ የላን። ገለ ስድራታት ካብ ውሉደን ሰለስተ ኣርባዕተ ሞባእ ክኸፍላ እንከለዋ፣ ገለ እውን ዝርካበን ወፍየን ብዘይ ምቕሊ ዝተረፋ ስድራታት ውሑዳት ኣይኮናን። ብዘይካቲ ናብ በረኻ ወጺኡ ዝተጋደለ ተጋዳላይ ሰውራ ኤርትራን ኣሽሓት ሰማእታት ተጋድሎ ሓርነት ኤርትራን ህዝባዊ ግንባር ሓርነት ኤርትራን ኣብ ከብዲ ኣባይ ኮይኖም ውሽጣዊ ስርሒት ዝሰርሑ ውድባት፣ ናይ ከተማታት ተኣምራት ዝሰርሑ ፈዳይን፣ ናይ ጸላኢ ኣፍቀርቲ መሲለን መስዋእቲ ብፍቕሪ ጸላኢ ዝኸፈላ ምዑታት ደቂ ኣንስትዮ ኩሎም ጀጋኑ ኤርትራ እዮም። እዛ ብሕጂ እትበዓል መበል 25 ዓመት ይኹን ቅድሚኣ ዝተባዕላ ዕለታት ናጽነት፣ ንዝተፈላለዩ ክፋል ሕብረተሰብ ዝተፈላለየ ትርጉም ኣለወን። እተን ዓመታት ንዳርጋ ኩሉ ህዝቢ ኤርትራ ራእዩ ዘጸልመታ፣ መብጽዓ ሰማእታቱ ዝሰበራ 25 ዓመታት እየን። ንታሪኽ ቃልሲ ህዝቢ ኤርትራ ብዕምቆት ዘይፈልጡን ኣብ ተቓልሲ ኢዶም ዘይሓወሱን፣ እዛ ዕለት ናብ ኤርትራ ኸይድካ በቲ ኣጋጣሚ ኣብ ዝግበሩ ወጋሕ ትበል ለይታት ብዊስክን ኣልኮልን ዝፍስሁላ ናይ ቱሪዝምን ድግሳትን ዕንደራን ዕለት እያ። ነቲ መዓልታቱ ከናውሕ ዝጽዕር ዘሎ ጉጅለ ህግደፍ ድማ ኣብ ዶሮና ናይ ድግሳት ተሓቢእካ ህዝቢ ካብ ዝኾነ ናይ ለውጥን ቃልስን ጉዕዞ ኣቓልብኡ ብጓይላን ጽምብላትን ሰሪቕካ ዝኹላዕ ልቸታት ወሲኽካ ከምዞም መብራህቲ እዚኦም ደሚቕና ኣለና ንምባል እዩ። ልክዕ እዩ፣ ናጽነት ኤርትራ ዕላማታቱን ሕድሩን ብውሑዳት ሰባት ተጨውዩ ኣሎ። ህዝቢ ሰማእታቱ ዝኸፈለሉ ናጽነትን ሰብኣዊ ክብረትን ሓርነትን ኣይረኸበን። ኤርትራ ብዘይ ቅዋማዊ መንግስቲ እትመሓደር እንኮ ሃገር ኮይና ኣላ። ህዝባ ናብ ከርተትን ስደትን ዳግማይ ተበቲኑ ኣሎ። ሕግን ስርዓትን ንባዕሉ ስለ ዝተኣስረ እታ ሃገር ፍትሒ ዘይርከባ ኮይና ኣላ። እቶም ህዝቢ ኤርትራ ስለ ዝሰኣኖም ንናጽነቱ ዘንቀልዎ ግፍዕታትን ብኩራትን ሎሚ ዳርጋ ኩሎም ከም ዘለዎም ይድገምዎ ኣለዉ። ማእሰርቲ፣ ቅትለት፣ ስደት፣ ዓመጽ፣ ምሕራም ናጽነት፣ እቶም ዝርዝራት ኣዝዮም ብዙሓት እዮም። ይኹን ግን እዞም ኩሎም ኣቐዲሞም ዝተጠቕሱ ዘይቅይርዎ ሓደ መሰረታዊ ሓቂ ኣሎ። ናጽነት ኤርትራ ዋንኡ ህዝቢ ኤርትራ እዩ። ሰማእታት ሰውራ ኤርትራ ሰማእታት ናጽነት እዮም። ዶባት ኤርትራ ደረቱ ኣዕጽምቲ ስዉኣት እዩ። ስለዚ ድማ መሬታዊ፣ ሰማያዊ፣ ከምኡውን ባሕራዊ ዶባት ኤርትራ ናይ ህዝቢ ኤርትራ ናጽነት፣ ናይቲ ህዝቢ ድማ ዋንነት እዮም። ሎሚ ውሑዳት ጠላማት መብጽዓ ህዝቢ ስለ ዝኸሓዱ፣ ኣብ ክንዲ ብዛዕባ ምእላይ እዞም ገበርቲ እከይ ምምካርን ንተሓታትነቶም ምስራሕን፣ ንኣድላይነት ናጽነት ኤርትራን ንዕኡ ንምምጻእ ዝተኻየደ ቃልስን ምኽሓድን፣ ማለት ናይ ኩሎም እቶም ኣብ ገድሊ ንናጽነት ኤርትራ ዝወደቑ መላእ ህዝብን ኣብ ተጋድሎ ሓርነት ኤርትራን ህዝባዊ ግንባርን ዝሓለፉ ሰማእታትን መቓብሮም ኩዒትካ ኣዕጽምቶም ከም ምድርባይ ዝቑጸር። ህዝቢ ኤርትራ ብብጽእና ሰማእታቱን ናጽነቱን ዝመጽኦ ስለ ዘይፈቱ ድማ፣ ዝኾነ ንናጽነት ኤርትራ ንምምጻእ ዝተኻየደ ገድሊ ዘየኽብር ሓይሊ ይኹን ጉጅለ፣ ሰማእታት ኣብ ዘለዎ መታን ከይቆሩ፣ ብቓል ኩሉ ህዝቢ ኤርትራ ውጉዝ ክኸውን ይግባእ። ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ሎሚ እንዶ፣ ፋኑስ ብርኪ ሊሎ፣ ኣይትምለስ እንዶ፣ ሰማይ ጅግና ኣይትቕልቀል እንዶ። ዝኽሪ ኣለኒ ፋኑሰይ ንዓዶ። ሰማይ ጅግና ሓወልቲ ልቢ ጻማ ደምካ ረኺቡ እዩ ዓስቢ። ዝጓዝም ኣንበሳ ነብሪ ዓቢ ዕንቧ ኢራብ መሮር ኣንታ ሎሚ እንዶ። ወጊሓ እንድያ መሬት ፋኑሰይ ንዓንዶ ንዓረ ኣይትሰምዓን እንዶ። ወራሪ ሓደ ክበሃል ሸሞንተ ክቡራት ሰማዕትና፣ ኣብ ዝቕጽል መደባትና 25 ዓመታት ዝጸልመተ ራእይ ዝተሰብረ መብጽዓ ኣብ ትሕቲ ዝብል ኣርእስቲ ተኸታታሊ ሓተታታት ከነቕርብ ምዃንና ብትሕትና ንሕብር። ዞባዊ ጉዳያት። ህጉፍ ኣህጉራዊ ሕግን ትካላውነቱን ሰብኣዊ መሰላት ከይውሓስ ሓሊኹ ዘሎ ኩነት። ኣምነስቲ ኢንተርናሽናል ሰብኣዊ መሰል ህዝብታት ዓለም ልዕሊ ካልእ እዋን ኣብ ሓደጋ ወዲቑ ምህላው ዘነጸረ ዓመታዊ ጸብጻብ ኣብ ራብዐይቲ ሰሙን ናይ ወርሒ ለካቲት ዘርጊሑ ኣሎ። ኣብቲ ጸብጻብ ኣቐሚጥዎ ከም ዘሎ፣ እዋናዊ ዓለማዊ ስርዓት ብኣህጉራዊ ሕግን መትከላት ሰብኣውነትን ከይምእዘን ሓንጊዱ ብምህላው፣ ሰብኣዊ ክብርን ነጻነታትን ደቂ ሰብ ኣብ ቀጻሊ ቀይዲ ከም ዝርከብ እዩ። መንግስታት ሃገራት ዓለም ንሰብኣዊ መሰላት ብምስምስ ልዑላዊ ግዝኣትን ዘይተተንካፍነትን ሓሚሾም፣ ንኣህጉራውያን ሕግታት ሰብኣውነትን ነቶም ሕግታት ከውሕሱ ዝሕለቑ ኣህጉራውያን ትካላትን ባይታ ይኸልኡ ምህላዎም ዘገንዘበ እቲ ጸብጻብ፣ ኣህጉራዊ ሕጊ ዘቕልበሎም ኩሎም መሰላት ናባይን ሓላውን ስኢኖም ከም ዘለዉ ኣተሓሳሲቡ ኣሎ። ብስም ሃገራዊ ድሕነትን ምኹላፍ ግዳማዊ ምትእትታዋትን ብመንግስታት ዝተፈላለያ ሃገራት ንዜጋታት ዝቑለፉ ዘለዉ መሰላት ሓያሎ ምዃኖም ኣብዚ 660 ገጻት ዝሓዘ ናይ ሎሚ ዓመት ጸብጻቡ ዘረድአ ኣምነስቲ ኢንተርናሽናል፣ መንግስታት ዝተፈላለያ ሃገራት ንሃጓፋት ኣህጉራዊ ስርዓተ ሕጊ መዝሚዞም ብቐጻሊ ዝፍጽምዎም ዘለዉ ግህሰታት ዝሕልው ድልዱልን ቀጻዕን ኣህጉራዊ ኣካል ምስ ህዱስ ኣህጉራዊ ሕግታት ክቐውም እዋናዊ ከም ዝኾነ ተማሕጺኑ ኣሎ። ምዕራባዊ ዓለም ኣብ ልዕሊ ስደተኛታት ዘርእዮ ዘሎ ዕጽውነት ከም ግሁድ ግህሰት ሰብኣውነት ጌርካ ክውሰድ ግቡእ እዩ ዝበለ እቲ ጸብጻብ፣ ኣብዚ እዋን እዚ ዝዓበየ ክስተት ኮይኑ ዘሎ ሰብኣዊ ቅልውላውን ንሱ ዝደፍኦ ዋሕዚ ስደትን ንምግታእ ብሃገራት ኤውሮጳ ዝውሰድ ዘሎ ሰብኣዊ ክብረትን ድሕነትን መቕድም ዘይገበረ ኣሰራርሓ ካብ ምጥሓስ ኣህጉራዊ ሕጊ ፈሊኻ ዝረአ ከም ዘይኮነ እዩ ወቒሱ። ኣብ ምኽባር ኣህጉራዊ ሕጊ ብሓፈሻ ሰብኣዊ መሰላት ድማ ብፍላይ ክነጥፋ ዝቖማ ኣህጉራውያንን ዞባውያንን ኣካላት ዘለወንን ዝተዋህበንን ናይ ምግባር ዓቕሚ ኣዝዩ ድሩት ብምዃኑ፣ ኣብ መንጎ ፈጸምቲ በደል ዝኾኑ መንግስታትን ተበደልቲ ዜጋታትን ኣትየን ሰብኣዊ ክብሪ ከንግሳ ዘኽእለን ሓይሊ የብለንን። ስለ ዝኾነ ድማ፣ ሓደ መንግስቲ ኣብ ልዕሊ ዜጋታቱ ዝፍጽሞ በደል ክውግዛን ክሰምዓን እምበር፣ ደው ከብልኦ ኣኽኣሎ የብለንን። ከምዚ ዝኣመሰለ ሃጓፍ ዝወነነ ኣህጉራዊ ስርዓት እምበኣር፣ ነቶም ግህሰታት ዝፍጽሙ መንግስታት ስክፍታታቶም ኣዝሊቑ ከይእረሙ ገይሩ ይርከብ ይብል ጸብጻብ ኣምነስቲ። ብመሰረት እቲ ጸብጻብ፣ ልዕሊ 122 ሃገራት ኣብ ልዕሊ ዜጋታተን ቀጻሊ በደላት ከም ዝፍጽማ፣ 30 ካልኦት ናብ ሃገረን ክዕቆቡ ዝመጹ ስደተኛታት ናብተን ሰጊኦም ዝሃድሙለን ሃገራቶም ብሓይሊ ከም ዝጥርዛ፣ ኣብ 19 ሃገራት ድማ ንሕግታት ኲናት ጥሒሱ ዝወዓል ገበናት ኣንጻር ሰብኣውነት ምህላው እዩ ተሓቢሩ ዘሎ። ኣብዚ ክንጸር ዝከኣል ሓደ ሓቂ፣ ክንድዚአን ኣብ ዝኣኽላ ሃገራት ዓለም ኣብ ልዕሊ ሰብኣዊ መሰላት በደላት ይፍጸም እንተደኣ ሃልዩ፣ ብማንም ወገን ክምጦን ክምንዛዕን ዘይክእል ሰብኣዊ መሰል ደቂ ሰብ ኣብ ጽቡቕን ክፉእን ድሌታት መንግስታት ወዲቑ ኣሎ ማለት ይኸውን። ካብ ተገዛእነት ኣህጉራዊ መትከላት ተሓቢኡ ንዝባደል ወገን ውገዛን ኩነኔን ጥራይ ሰሊዑ፣ መትከላት ኣህጉራዊ ሕጊ ንክኽበር ይደፍእ ኣለኹ ዝብል ዓለማዊ ስርዓቱን ኣካላቱን እምበኣር፣ ክቐጽዕን ክእርምን ዘኽእል መሓውር ከየደልደሉ፣ ኣብዚ ኣብ ልዕሊ ደቂ ሰብ ዝፍጸም ዘሎ ገበናት ተኻፈልቲ ምዃኖም እዩ ክርዳእ። ጸብጻብ 2016 ኣምነስቲ ኢንተርናሽናል ካብ ዘጽንዐን 161 ሃገራት፣ ንከም ኤርትራ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ግብጽን ሊብያን ዝኣመሰላ ሃገራት እዚ ዞባ ጠቒሱ፣ ነቲ ኣብተን ሃገራት ዘሎ ልሙድን ኣሰካፍን ኩነታት ሰብኣዊ መሰላት ወሰኻ ሓበሬታ ብምግባር ኣስፊሩ ኣሎ። ኣብ ከም ግብጺ፣ ሱዳን፣ ደቡብ ሱዳን፣ ኬንያን ኢትዮጵያን ብመንግስታትን ዕጡቓት ወገናትን እተን ሃገራት ዝፍጸሙ ዘለዉ ግህሰታት ብኣዝዩ ኣሰካፊ ናህሪ ይቕጽል ከም ዘሎ፣ ብፍላይ ዘቤታዊ ጸጥታ ንምውሓስን ሽበራ ንምቅላስን ተባሂሉ ዝዝመት መሰላትን ነጻነታትን ዜጋታት ደረቱ ኣርሒቑ ብምህላው ንዘይተተስፈሮም ምርጫታት ንምሕላውን ብሰንኮም ንዝስዕቡ ፖለቲካውን ህዝባውን ተቃውሞታት ንምቕታል ዝውሰዱ ብረታውን ጎነፃውን ስጉምትታት ተረርቲ ምዃኖም፣ ከምኡ እውን ንዘይምዕሩይ መቕርሒ ጸጋታት፣ ዕድላትን ስልጣንን ጠንቂ ገይሮም ብዝውልዑ ናይ ወገን ግጭታት ዝጠፍእ ህይወትን ዝፍጸሙ በደላትን መግትኢ ተሳኢንዎም ከም ዘሎ እዩ ዘርዚሩ ዘሎ ኣምነስቲ ኢንተርናሽናል። ኣብ ኤርትራ ዘሎ ኩነታት ሰብኣዊ መሰላት ልዕሊ እቲ ዝጸንሖ ይብእስ እምበር ይመሓየሽ ከም ዘሎ ዘነጽሩ ክስተታት ኣስፊሩ ዘሎ ጸብጻብ ኣምነስቲ፣ ኣብ ልዕሊ ዜጋታት ዝፍጸም ኩለንትናዊ ግህሰት ሰብኣዊ መሰላት ዝልቕ ከይበለ ካብ ዓመት ናብ ዓመት ይስገር እንተ ደኣ ሃልዩ፣ ቀጻልነት እቶም ግህሰታት ተዋሒሱ ስለ ዘሎ እቲ ኩነታት ይብእስ ኣሎ ክትብል ውዱዕ እዩ። ኣብ ኤርትራ ዝተለጉሙ ነጻነታትን ዝተመቕሑ ሰብኣዊ ክብርታትን ከም ዘለዎ ይቕጽሉ ብምህላዎም፣ መንግስቲ እታ ሃገር ኣተሓሕዝኡ ኣብ ጉዳይ ሰብኣዊ መሰላት ተነጺሩ ስለ ዘሎ፣ እቲ ስክፍታ ይዓዝዝ ምህላውን ሰብኣዊ ኩነታት እታ ሃገር ሓደገኛነቱ ሰሚሩ ከም ዘሎን ክትርዳእ ግድን ኣይከውንን። ገደብ ኣልቦ ባርነታዊ ኣገልግሎት፣ ክስን ፍርድን ዝተሓረሞ ምእሳር፣ ቅንጸላን ስወራን፣ ርኡይ ኣድልዎን ዓመፅን ኣብ ልዕሊ ውሑዳን ከምኡ እውን ተነካእቲ ክፋላት ሕብረተሰብ፣ ግሁድ ርግጸት ግዝኣት ሕግን ኩነተ ኣልቦ ቅዋምነትን ትካላውነትን፣ ምዕጋት ሰብኣዊ ምዕባለ፣ ምቁላፍ ፖለቲካዊ ውክልናን ነጻ ፕረስን፣ ምኽርዳን ቁጠባዊ መሰላትን ካልኦትን ዝኣመሰሉ ብመንግስቲ ኤርትራ ዝፍጸሙ ግህሰታት ይቕጽሉ ምህላዎም ብንጹር ዝርዝራ ጠቒሱ ዘሎ እዋናዊ ጸብጻብ ኣምነስቲ ኢንተርናሽናል፣ በዞም ግህሰታት ተደፊኦም ሃገሮም ዝርሕርሑ ናይ ዘለዉ ኤርትራውያን ቁጽሪ ነተን ዘቤታዊ ክርፍስ ብዝጠንቁ ጸጥታዊ ውድቀት ቀዳሞት ኣመንጨውቲ ስደተኛታት ኮይነን ዝርከባ ሶርያን ኣፍጋኒስታንን ተኸቲሉ ሳልሳይ ደረጃ ሒዙ ምህላው ኣስሚሩሉ ኣሎ። ውድብ ሕቡራት ሃገራት ብመንገዲ እቲ ኣብ ሓለዋ ሰብኣዊ መሰል ዝነጥፍ ኣካሉ ማለት ባይቶ ሰብኣዊ መሰላት ኣብ ልዕሊ ኤርትራ ክጽናዕ ዝደለዮ እሞ፣ እቲ ባይቶ መርማሪት ኮሚሽን ኣቑሙ ዛጊት ብዛዕባ ኩነታት ሰብኣዊ መሰላት በጺሕዎ ዘሎ ምርመራ፣ እቲ ኣህጉራዊ ኣካል ንግህሰት ሰብኣውነት ብንኡስ እውን ይኹን ተግባር ካብ ዝተሓለቐሎም ውሑዳት ፍጻመታት ኮይኑ ኣሎ። እታ መርማሪት ኮሚሽን ፋልማያ በጺሓቶ ዘላ ኣብ ኤርትራ ገዚፍን ስርዓቐን ግህሰት ሰብኣዊ መሰላት ኣሎ ንዝብል መጽናዕታ ርቱዕ ልባስ ከተወንኖም፣ እቶም ግህሰታት ምስ ገበናት ኣንጻር ሰብኣውነት ከም ዝዛመዱ ከተረጋግጽን ወሰኽ ግዜን ስፍራ ዕማምን ተዋሂቡ ኣሎ። ነዚ ጉዳይ እዚ ብቐረባ ዝከታተሉ ሓያሎ ክኢላታት ዝስከፍሉ ነገር እንተሃለወ ግዳ፣ እዛ ኮሚሽን እትድምድሞ መንግስቲ ኤርትራ ብገበን ኣንጻር ሰብኣውነት ተሓታቲ ምዃኑ ዝነግር መጽናዕቲ ናብቲ ዝቖማ ባይቶ ምስ ኣቕረበት፣ እቲ ባይቶ ድማ ነቲ ድምዱም መጽናዕቲ ንግንዛበ ሓፈሻዊ ባይቶን ባይቶ ጸጥታን ኣቕሪብዎ፣ ገበን መንግስቲ ኤርትራ ወግዓውነት ምስ ለበሰ፣ እቲ ጉዳይ ናብ ኣህጉራዊ ቤት ፍርዲ እንተምርሐ፣ ሰበስልጣን መንግስቲ ኤርትራ ናብቲ ቤት ፍርዲ ዘቕርቦም ኣህጉራዊ ሓይሊ ድልዳሊኡ ምስኩር ድዩ ዝብል እዩ። እዚ ስክፍታ እዚ ምስቲ ዓለማዊ ስርዓት ንግህሰት ሰብኣውነትን ኣተግበርቱን ዝኹንን ኣህጉራዊ ሕጊ እምበር፣ ብድሎ ዝቐጽዕን ውዱንን ዘሕምምን መሳርያ ክጥቀም ኣይደፍርን ኣሎ ዝብል ሞጎት ዝላፈን እዩ። እቲ ምንታይ፣ ንልኡላዊ ግዝኣት ሓንቲ ሃገር ፈሪሁን ኣኽቢሩን፣ ህዝቢ እታ ሃገር ብሓደ ዓማጽን በዳልን እንዳተገርፈ፣ ኣብ ሓጹር ኮይኑ ዝኹንን ዝምሕጸንን ዓለማዊ ስርዓት ንመን የርብሕ ኣሎ እንተ ደኣ ተባሂሉ፣ ነቶም ነዚ ዓይነት ኣሰራርሓ ፈሊጦምን ኣመኽንዮምን ዝባደሉ ዘለዉ ገለ መንግስታት ጥራይ እዩ እቲ መልሲ። እዋናዊ ጸብጻብ ኣምነስቲ ኢንተርናሽናል ኣድሚቑ ዘስመረሉ ትዕዝብቲ ድማ፣ ንመትከላት ኣህጉራዊ ሕጊ ዝከታተል ከም ውድብ ሕቡራት ሃገራት ዝበለ ኣህጉራዊ ወገን ንልኡላዊ ክብረትን ዘይተተንካፍነትን ሃገራት ካብ ሰብኣዊ ክብረት ዜጋታት እተን ሃገራት ፈልዩ ብምርኣይ፣ ሰብኣዊ መሰላት እቶም ዜጋታት ኣብ ሕቶ ምስ ዝኣቱ፣ እቲ ኣህጉራዊ ወገን ክጥቀመሉ ስኽፍ ዘይብሎ ሓላፍነታዊ ሓይልን ተሓላቕነትን ክውን እንተተገይሩ፣ ኣብ ሓደጋ ወዲቑ ዘሎ ዓለማዊ ሰብኣዊ ክብሪ ክኽበርን ክሕሎን ክከኣል እዩ። ሰባት ኣቱም ሰባት ረኽሲና እምበር መዓት። ኣቱም ሰባት ኣቱም ሰባት ረኺብና እምበር መዓስ ኣብ ናጽነት ኣሎ ድዩ ባርነት? ግን ኣሎ ዝብሉና ሰባት መጺኦሙና። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓስ። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓስ ኣብ ናጽነት ኣሎ ድዩ ባርነት? ግን ኣሎ ዝብሉና ሰባት መጺኦሙና። ጉድ ረኺብና፣ ጉድ ረኺብና፣ ጉድ ረኺብና፣ ጉድ ረኺብና። ወገነይ፣ ንቕሓትና ገና ከይነቐጸ፣ ሪም ናጽነት ጋርና መሊኡ ከይረገጸ፣ ፈልሲ ስዉእ ኣቑጽልቱ ረጊፉ ነቐጸ፣ ጸሓይና ዓሪባ ገና ከይወጸ። ካብዚ ዝበኣሰ ከይመጸና፣ ፈለማይ ነብለን የዒንትና። ካባና ልዕሌና ንብዝሕና፣ የለን እዩ ዝጋደል ዘጽዕረልና፣ የለን፣ የለን፣ የለን እዩ፣ የለን፣ የለን፣ የለን እዩ። ዓዲ ኣብ ጉዳም ዘለና፣ ሕፍና ኣሲርና ጠሚርና፣ ስሕሱም በላዕ የሕዋት፣ ነኽላ ናይ ውድቀት ሰዓት፣ ነኽላ፣ ነኽላ፣ ነኽላ ናይ ውድቀት ሰዓት፣ ነኽላ፣ ነኽላ፣ ነኽላ ናይ ውድቀት ሰዓት። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓስ። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓስ። ኣብ ናጽነት ኣሎ ድዩ ባርነት? ግን ኣሎ ዝብሉና ሰባት መጺኦሙና። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓስ። ኣቱም ሰባት፣ ኣቱም ሰባት፣ ረኺብና እምበር መዓስ። ኣብ ናጽነት ኣሎ ድዩ ባርነት? ግን ኣሎ ዝብሉና ሰባት መጺኦሙና። ጉድ ረኺብና፣ ጉድ ረኺብና፣ ጉድ ረኺብና፣ ጉድ ረኺብና። ወገነይ፣ ንቕሓትና ገና ከይነቐጸ፣ ሪም ናጽነት ጋርና መሊኡ ከይረገጸ፣ ፈልሲ ስዉእ ኣቑጽልቱ ረጊፉ ነቐጸ፣ ጸሓይና ዓሪባ ገና ከይወጸ። ካብዚ ዝበኣሰ ከይመጸና፣ ፈለማይ ነብለን የዒንትና። ካባና ልዕሌና ንብዝሕና፣ የለን እዩ ዝጋደል ዘጽዕረልና፣ የለን፣ የለን፣ የለን እዩ፣ የለን፣ የለን፣ የለን እዩ። ዓዲ ኣብ ጉዳም ዘለና፣ ሕፍና ኣሲርና ጠሚርና፣ ስሕሱም በላዕ የሕዋት፣ ነኽላ ናይ ውድቀት ሰዓት፣ ነኽላ። ገለገለ ንግበር ደቂ ኤረና። ስዉእ ከይቀተልና ንጋደል ፍትሕና፣ ስዉእ ከይቀተልና ንጋደል ፍትሕና። ኣጆና፣ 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 ኣጆና። ፍትሒ ሃበና፣ ፍትሓና ኣላዮ ካብ ኣበየና። ገለ ንግበር፣ ገለ ገለ፣ ገለ ገለ፣ ገለ ገለ ንግበር ደቂ ኤረና። ገለ ንግበር፣ ገለ ገለ፣ ገለ ገለ፣ ገለ ገለ ንግበር ደቂ ኤረና። ስዉእ ከይቀተልና ንጋደል ፍትሕና፣ ስዉእ ከይቀተልና ንጋደል ፍትሕና። ኣጆና፣ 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 ኣጆና። ካብዚ ቀጺልና እምበኣር ክቡራት ሰማዕትና መደብ ሳይንስን ቴክኖሎጂን ከነቕርበልኩም ኢና። ምክትታል ናባኹም። ጥሜት ዘስዓቦ ተወሳኺ ድኽነት። 2 ቢልዮን ካብ 7 ቢልዮን ህዝቢ ዓለም ብዝተፈላለየ ዓይነታት ሕጽረት ትሕዝቶ መግቢ ይሳቐዩ። ኣብ ዓዓመት 2.6 ሚልዮን ህጻናት ብሰንኪ ሕጽረት መግቢ ይሞቱ። እዚ ቁጽሪ እዚ ሓደ ሲሶ ናይቲ ዓመታዊ ዘጋጥም ሞት ህጻናት እዩ። ርብዒ ናይ ዓለም ዘለዉ ህጻናት ብሰንኪ ሕጽረት መግቢ ግቡእ ዕብየት ኣካላቶም ዝተደቑሰ እዩ። እቲ ቁጽሪ ኣብ ድኻታት ሃገራት ሓደ ካብ ሰለስተ ህጻናት ብሰንኪ ዋሕዲ ትሕዝቶ መግቢ ዕብየቶም ከም ዝድቆስ የርኢ። ምድቋስ ዕብየት ማለት ኣካላት ህጻናት ዘድልዮ ትሕዝቶ ስኢኑ ብግቡእ ከይዓበየ ክተርፍ እንከሎ እዩ። ዋሕዲ መኣዛታት መግቢ ሓደ ዕሽር ናይ ኣብ ዓለም ዘሎ ብዝሒ ዝሓሙ ሰባት ኮይኑ፣ ቀዳማይ ጠንቂ ሕማምን ሞትን ምዃኑ ይፍለጥ። ዋሕዲ መግቢ ሕማማት ናይ ምክልኻል ዓቕሚ ስለ ዘጉድል፣ ህጻናት ይኹኑ ብህጻንነቶም ዋሕዲ መግቢ ዘጥቅዖም ብዙሓት ሰባት ብቐሊሉ ብደጋዊ ሕማማት ይልከፉን ውሽጣዊ ሕማማት ብቐሊሉ የድክሞምን። ብተወሳኺ፣ ትሕዝቶ ዘለዎ መግቢ ውሑድ ህጻናት ዓቕሚ ኣእምሮም ስለ ዘድክም፣ ኣብቲ ዝበጽሕሉ እዋን እውን ኣፍረይቲ ክኾኑ ይጽገሙ። ሕጽረት መግቢ ሰባት ብሕማማት ተጠቃዕቲ ክኾኑ ስለ ዘግድድን ንሕብረተሰባት የሰንክል። ኣፍራይነት ምስ ቁጽሪ ሰባት ክረአ እንከሎ ኣዝዩ ከም ዝትሕት ይገብር። ብህጻናቶም ከለዉ ሕጽረት መግቢ ዘጋጥሞም ዝነበረ እኹላት ሰባት ካብቲ ካልእ መዘንኦም ከፍርዮ ዝኽእል እንተወሓደ ብ20 ሚእታዊት ዝትሕት የፍርዮ። ብሰንኪ ካብ ዋሕዲ መግቢ ዝስዕብ ሕጽረት ኣዮዲን፣ ሓጺንን ዚንክን ሃገራዊ ኣታዊ 4 ሚእታዊት ኣቢሉ ካብቲ ክኾኖ ዝግብኦ ይትሕት። ዋሕዲ ትሕዝቶ ሓጺን ኣብ ፍርቂ ናይቶም ኣብ ድኻታት ሃገራት ዘለዉ ትሕቲ 5 ዓመት ዝዕድሚኦም ህጻናት ኣካላዊ ድኻምን ምዝሕታል ዓቕሚ ምስትውዓል ኣእምሮ የስዕብ። ዋሕዲ ኣዮዲን እቲ ዝዓበየ ዝሕታል ኣእምሮ ዘስዕብ ምኽንያት እዩ። ካብ 1990 ክሳብ 2009 ተጠቃምነት ኣብ ጨው ዝውሰኽ ኣዮዲን ካብ 20 ክሳብ 70 ሚእታዊት ዓብዩ። ጎድኒ ጎድኒ እዚ ክረአ እንከሎ፣ ካብ 1993 ክሳብ 2007 እቲ ብዋሕዲ ኣዮዲን ዝስዕብ ዝነበረ ከም ማሕበራዊ ሓደጋ ክቑጸር ዝኽእል ብሕጽረት ኣዮዲን ዘጋጥም ጥዕናዊ ጸገማት ብ43 ሚእታዊት ቀኒሱ። ኣብ ምህብታም ትሕዝቶ መግቢ ዜጋታት ዝውዕል ወጻኢታት ካብ 10 ክሳብ 150 ዕጽፊ ኣታዊታት ከምጽእ ይኽእል። ዓመታዊ 350 ሚልዮን ዶላር ዝኸውን ወጻኢ ብምግባር፣ በቲ ዝቕንስ ወጻኢታት ሕክምናን ካብ ተወሳኺ ስራሕ ዝርከብ ኣታዊታትን 5.5 ቢልዮን ዶላር መኽሰብ ክርከብ ይከኣል። ኣብ ከም ኤርትራ ዝኣመሰላ ሃገራት እቲ ሕብረተሰባት ሙሉእ ጥዕና ሃልይዎም ዝለዓለ ኣፍራይነቶም ከብጽሕሉ ዝኽእል ኣእካል፣ ጥረታት፣ ኣሕምልቲ፣ ፍረታትን ዓሳን ዘጠቓልል መግቢ ብተፈጥሮ ብዝቐለለ ይርከብ። ንግዳውያን ሓረስቶት ኣሕምልቲ፣ ፍረታትን ጸባን ብዘይተኣደነ ሕግታት፣ ሕጽረት ስርሐ ዓቕሚ ሰብን ኣብ ሃገራዊ ኣተሓሕዛ ገንዘብ ዘስዕብ ዘይምዕሩይ ኣሰራርሓን ንወጻኢታቶም ኣዕብዩ ንኣታዊታቶም ኣዝዩ ስለ ዘትሕቶን ኣብ ርጉእ ቁጠባዊ ደረጃ ክበጽሕሉ ዝኽእል ዓቐን ግዜ ኣዝዩ ስለ ዝነውሕን እኹል ቁጽሪ ኣፍረይቲ ክብጻሕ ኣይተኻእለን ዘሎ። ኣእካልን ጥረታትን ዘፍርዩ ሓረስቶት ዝበዝሑ ኣዝዮም ዕድመ ዝደፍኡ እዮም። ብኣዕናዊ ፖሊሲታት ትሕዝቶኦም ዝነፍግን ስለ ዝኾነ፣ ዋሕዲ ክሰርሑ ዝፍቀደሎም መንእሰያት ኣብ ቦትኡ እንከሎ፣ ውልቃዊ መለኽቲ ህዝቢ ክሳብ ዝቐጸለ፣ ይትረፍ ንሓረስቶት ኣኺሉ ናብ ዕዳጋ ዝቐርብ፣ ነቶም ሓረስቶት እውን ካብ ምሽማት ዘድሕኖም እቶት ክርከብ ኣይክእልን እዩ። ሃብቲ ባሕሪ ንዝተወሰኑ ሰበ ስልጣንን ተሓባበርቶምን ጥራይ ክኸውን ዝግድድ፣ ካብቲ ህዝቢ ኤርትራ ክበልዖ ዝኽእል ዓሳ ስኢኑ ከሎ፣ ኣብ ዕዳጋታት ከም በዓል ግብጺ ዝኣመሰላ ሃገራት ዝሽየጥ መጠን፣ ካብ ማያዊ ግዝኣት ኤርትራ ዝግፈፍ ብዝሒ ዓሳ ብዕጽፍታት ይዓቢ ኣሎ። እዚ ንዘሎ ጸጋታት ካብ ህዝቢ ከልኪሉ ንውልቃዊ መኽሰብ ኣባላት ጉጅለ ውልቀ መላኺ ዘዕቢ ክሳብ ዘሎ፣ ኣብ ኤርትራ ህልውን መጻእን እናተበላሸወ እዩ ክቕጽል። ቁጽሪ ናይቶም ኣብ መላእ ሕብረተሰብ ኤርትራ ተወሊዶም ዝማህመነ ኣካላትን ዝዛሕተለ ኣእምሮን ሒዞም ዝዓብዩ፣ ካብቲ ከእትውዎ ዝኽእሉ እቲ ንመደገፊኦምን ንሕክምናኦምን ዝወጽእ ስለ ዝዓቢ፣ መጠን ኣፍራይነት ኣብ ዝዓብየሉ እዋን እውን ቁጠባዊ ዕብየት ምምዝጋብ ኣሸጋሪ ይኸውን። ሕብረተሰብ ኤርትራ ብዘይ ሕጊ መንግስቲ ምፍራይ መግቢ ኣጸቢቑ ዝፈልጥ እዩ። ነዚ ህዝቢ እዚ ንምፍራይ መግቢ ዝትንክፍ ኣገባባት፣ ዝኾነ ይኹን ብውልቀ ሰብ ዝካየድ ስርዓት፣ ኣብቲ ተፈጥሮኣዊ መስርሕ ኣትዩ ነገራት ክዓናቕፍ እንተዘይኮይኑ፣ ጥቕሚ ክርከቦ ይኽእል ኢሉ ዝሓስብ ወገን የለን። ንሕብረተሰብ ዘሪጉ፣ ንመሓውራት ስርዓት ዘኽትል መንግስቲ ኣፍሪሱ ዝካየድ ምልኪ፣ ብመሰረቱ ክሳቐን ክቐትልን እምበር፣ ብሓልዮት ዝኾነ ይኹን ጉጅለ ኣይመጽእን እዩ። በዚ ኣብዚ ዓመት ኣጋጢሙ ዘሎ ደርቅን ምዝማት ገንዘብ ህዝብን፣ እቲ ክሳብ ሕጂ ዝጸንሐ ቁጽሪ ሕጽረት መግቢ ዘጋጥሞም ዜጋታት ብዕጽፍታት ክውስኽ እዩ። ብኡ መጠን ከኣ፣ ጽባሕ ትሑት ኣፍራይነት ዘለዎም ዝዛሕተለ ኣእምሮ ዝውንኑ ዜጋታት ነብሶም ምኽኣል ስኢኖም ክሽገሩን ንዕቤት ሃገር ክጎቱን እዮም ማለት እዩ። ኣብ ልዕሊ ህዝቡ ብኣፍራሲ ኣገባባት ጸገም ህዝቢ ብምሕባእ፣ ንዑደት ገንዘብ ብምድስካል፣ ንዝሰርሕ ዓቕሚ ብኸንቱ ኣኪብካ ብምብካንን ከም ዝስደዱ ብምግባርን ዝመጽእ ድኽነት፣ ኣብ ስርዓተ ውልቀ መላኺ ዝምርኮስ ድኹም ህዝቢ ንምትካል ዝተመደበ እዩ። ናይ ሎብ ዘበን ደርቂ ተወሲኽዎ፣ ንሕጂ ጥራይ ዘይኮነ፣ ንመጻኢ ኣንዊሑ ዝቕጽል ቀውሲ ድማ ክስዕብ እዩ። ኣብ ምፍራይ መግብን ምህብታም ትሕዝቶ ጸጋታት ዝበልዕዎ መግብን ዝውዕል ወጻኢታት ሕብረተሰብ ንዕቤት ሃገራት መሰረታዊ እዩ። ብኣንጻሩ፣ ሰባት ክነብሩን ክሰርሑን ዘኽእሎም ጸዓት ዝረኽብሉ መግቢ ዝኸልክል ስርዓት፣ ነቲ ሕብረተሰብ ክገዝኦን ከዕንዎን ከም ዝመደበ ንጹር እዩ። እዚ ህልው ኩነታት ስድራ ቤታት፣ ነዚ ኣብ ልዕሊ ህዝቢ ኤርትራ ንልዕሊ 10 ዓመታት ጸኒዑ ዘሎ ግዱድ ሕጽረት መግቢ ንምብዳህ፣ ውሽጣዊ ተበግሶ ብምውሳድ፣ ዝቐርብኦም መግብታት ብልምዳዊ ክብሩን ጣዕሙን ዘይኮነ፣ ብዓይኒ ዘልደልደለን ትሕዝቶ ርእየን ከፍርይኦ ወይ እውን ክሽምትኦ ዘድልየሉ እዋን እዩ። ዜማ ዜና እንሆ። መንግስቲ ኤርትራ ኣብ መንጎ ህዝቢ ምትእምማን ንኸይህሉ ዝኽተሎ ሜላ ብዝሓየለ መልክዑ ይሰርሓሉ ምህላዉ ተሓቢሩ። በዚ መሰረት ካብ ኣባይቶም ብኣባላት ሃገራዊ ድሕነት ተመቂሖም ናብ መርመራ ዝቐርቡ ዜጋታትና ድሕሪ ንዋሕ ዝበለ መግረፍትን ማእሰርትን ኣብ ዝልቀቑሉ እዋን ምስቲ ስርዓት ወይ እውን ምስ ሃገራዊ ድሕነት ዝኾነ ርክብ ንዘይብሉ ሰብ ብምጥቃስ እገለ እዩ ኣእሲርካ ዝብል ሓበሬታ ከም ዝንገሮም እንዳተገብረ ኣብ መንጎ ዜጋታት ከቢድ ቅርሕንትን ዘይምትእምማንን የሕድር ከም ዘሎ ተፈሊጡ። ከም ኣብነት ናይዚ ኣብ መፋርቕ ናይ 2014 ብኣባላት ሃገራዊ ድሕነት ተመቂሑ ናብ ዘይተፈልጠ ቦታ ተወሲዱ ዝጸንሐ ኣቶ እስማዒል ሓምድ ዝተባህለ ተቐማጣይ ንኡስ ዞባ ገለብ ከባቢ ምሕላብ ዝኾነ ዜጋ ካብቲ ቤት ማእሰርቲ ኣብ ዝተለቀሉ እዋን ምስቲ ስርዓት ዝኾነ ርክብ ዘይነበሮ ኣቶ እድሪስ ሙሳ ዝተባህለ ሰብ እዩ ጠቂሙ ኣእሲሩካ ብምባል ጠንቂ መእሰሪኡ ንሱ ምዃኑ ኣብ ዝሓበሩሉ ኣቶ እስማዒል ንኣቶ እድሪስ ካብ እስሪ ቤት ድሕሪ ምልቃቑ ኣብ ከውሊ ኣድብዩ ብምጽናሕ ቀቲልዎ። ኣብዚ ግዜ እዚ ናይ ቀቢጸ ተስፋ ስጉምትታት ይኽተል ከም ዘሎ ዝንገረሉ መንግስቲ ኤርትራ ንኸምዚኦም ዝኣመሰሉ ጭብጢ ዘይብሎም ወረታት ኣብ ምንዛሕ ስለ ዝርከብ ዜጋታት ዕቱብ ጥንቃቐን ኣቓልቦም ክገብርሉ ዝተማሕጸኑ ምንጭታትና እዚ ኣብ መንጎ ኣቶ እስማዒል ሓምድን ኣቶ እድሪስ ሙሳን ብመንግስቲ ኤርትራ ዝተዘርአ ክፋእ ንኽልቲኦም ዜጋታት ግዳይ ምግባሩ ከም መምሃሪ ክውሰድ ኣተሓሳሲቦም። ኣብ ከባቢ ማይላም ናይ ዞባ ጋሽ ባርካ ተጻዊዱ ዝጸንሐ ነታጒ ኣብ ልዕሊ ህይወት ሰብን ጥሪትን ጉድኣት ከም ዘውረደ ወኪል ድምፂ መድረኽ ካብቲ ቦታ ሓቢሩ። እቲ ነታጒ ንሓደ ኣብቲ ከባቢ ማል ዝሕሉ ዝነበረ ኣቤል ንጉሰ ዝተባህለ ዜጋ ህይወቱ ክወስድ እንከሎ ብርክት ዝበላ ጥሪቱን ከም ዝጠፍኣ ክፍለጥ ተኻኢሉ። ነዚ ብ1 መጋቢት ህይወት ሰብን ጥሪትን ዘጥፍአ ነታጒ መን ከም ዘጻወዶ ዛጊት ዝተነጸረ ሓበሬታ እኳ እንተዘየለ፣ እቲ ከባቢ ምስ ኢትዮጵያ ዘቃርብ ብምዃኑ ኣብቲ ቦታ ምስ ዝጽዕቕ ዘሎ ምንቅስቓስ ሰራዊት ምትእስሳር ክህልዎ ከም ዝኽእል ልዑል ግምት ኣሎ። ምስዚ ኣብ ዝቃረብ ዜና ከም ኣካል ናይቲ መንግስቲ ኤርትራ ኣብቲ ምስ ኢትዮጵያ ዝዳወብ ከባቢታት ዘጽዕቆ ዘሎ ቁጽሪ ሰራዊት ኣብ ዝተፈላለየ ኣብያተ ማእሰርቲ ኮብሊልኩም ተባሂሎም ተሓይሮም ዝጸንሑ ኣባላት ሓይልታት ምክልኻል ኤርትራ ነናብ ኣሃዱታቶም ክስደዱ ጥቡቕ ትእዛዝ ምትሕልላፉ ተሓቢሩ። ከም መርኣያ ናይዚ ኣብ ምዕጥር ተዳጒኖም ዝነበሩ ኣባላት ሓይልታት ምክልኻል ብ1 መጋቢት ተፈቲሖም ነናብ ኣሃዱታቶም ክጽንበሩ ከም እተገብረ ተፈሊጡ ኣሎ። ብኻልእ ወገን እውን ኣብ ዕረፍቲ ዝርከቡ ኣባላት ስለያ ምክልኻልን ህንደሳን ነናብ ቦትኦም ክምለሱ ብወከልቲ ክፍለተ ሰራዊትን ግንባርን ነናብ መንበሪ ገዝኦም ጽሑፋዊ መልእኽቲ ይባጽሕ ኣሎ። ኣብ ዶባት ኤርትራን ኢትዮጵያን ንጡፍ ምንቅስቓስ ሰራዊትን ምስርራዓት ኣሃዱታትን ይረአ ከም ዘሎ ብሓያሎ ወገናት ይሕብር ኣብ ዘለወሉ እዋን፣ ብወገን መንግስታት ክልቲአን ሃገራት ነቲ ጉዳይ ኣመልኪቱ ዝተዋህበ ወግዓዊ መግለጺ ዛጊት የለን። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ኣውልያ ንወነንቲ ዝተፈላለያ ትካላት ወሃብቲ ኣገልግሎት ኣኪቡ ብዛዕባ ተሰሪዑ ኣብ ሓጺር እዋን ክትግበር ተደልዩ ዘሎ ሓድሽ ግብሪ ዝሃቦ መግለጺ ካብ ኣኼበኛታት ቀጥታዊ ተቃውሞ ገጢምዎ። ኣብቲ ብ24 ለካቲት ዝተኻየደ ኣኼባ ኣመሓዳሪ ዞባ ማእከል ሜጀር ጀነራል ሮመዳን መንግስቲ ብመንጽር እቲ ንትካላት ወሃብቲ ኣገልግሎት ዝቕርቦ ዘሎ ኣገልግሎታት ማይ፣ መብራህቲ፣ ጽሬት ከምኡ እውን ጸጥታ ብዓቐኑ ብርክት ዝበለ ግብሪ ክቕበል ግቡእ ምዃኑ ክእምን ኣብ ዝፈተነሉ፣ ኣኼበኛታት እቲ ቀሪቡ ዝበሃል ዘሎ ኣገልግሎታት ኣብ ባይታ ከም ዘየለ፣ ንመብራህትን ማይን ዘውጽኦ ወጻኢታት ካብ ናይ ባዕሎም ተበግሶን ዘይመንግስታዊ ምንጭን ዝቐርብ ብምዃኑ ድማ ንዘይተገልገሉሉ ነገር ግብሪ ክግብሩ ወድዓዊ ከም ዘይኮነ ገሊጾም። እቲ ኣመሓዳሪ ብዘይካ እቲ ነቶም ወሃብቲ ኣገልግሎታት ክኸፍሎ ተሰሪዑ ዘሎ ግብሪ ንመማዕረጊ ጽምብል በዓል ናጽነት ክገብርዎ ዝተመደበ ገንዘባዊ ኣበርክቶ ከም ዘሎ ድሕሪ ምሕባሩ እውን ካብ ኣኼበኛታት ጉድ ተቃውሞ ምስምዑ ክፍለጥ ተኻኢሉ ኣሎ። ኣብቲ ኣኼባ ዝተሳተፉ ወከልቲ ሚኒስትሪ ቱሪዝም ብወገኖም ናይ 2015 ግብሪ ብዘይምኽፋለን ዝተረገጣ ልዕሊ 280 ትካላት ከም ዘለዋ ምስ ገለጹ፣ ኣብ ምዛም ዓመተ 2015 ብሰንኪ መስርሕ ምቕያር ናይ ባጤራ ናቕፋ ህዝቢ ይኹን ትካላት ኣብ ኢደን ዝነበረ ገንዘብ ናብ ባንክታት ከምርሕዎ ከም ዝተነግረን ከውጽእዎ ዝኽእሉ መጠን ገንዘብ ከም ዝተሓጽረን እንዳተፈልጠ ግብሪ ኣብ ግዜኡ ኣይከፈልኩምን ብዝብል ትካላት ክዕጸዋ ቅኑዕ ከም ዘይኮነ እቶም ኣኼበኛታት ወቒሶም። መንግስቲ ከዋድዶም ዝግባእ ኣገልግሎታት ደው ካብ ዝብሉ ነዊሕ ተቖጺሩ እንዳሃለወ ወሰኻ ግብሪ ክስራዕ ዘስደምም ከም ዝኾነ ኣብቲ ኣኼባ ደው ኢሎም ዝገለጹ ገለ ኣኼበኛታት ምንባሮም ዘመልከቱ ምንጭታት ኣብ ልዕሊ እቲ ኣመሓዳሪ ከበድቲ ሕቶታት ከዝንቡ ከም እተራእዩ ሓቢሮም። ኣመሓዳሪ ዞባ ማእከል ሜጀር ጀነራል ሮመዳን ኣውልያይ ነቶም ዝብድሁ ወነንቲ ትካላት ኣብ ምፍርራህ ከም እተጸምደ፣ ነቲ ኣኼባን እቲ ኣኼባ ሒዝዎ ዝመጸ ዛዕባን ብቕሉዕ ከም ዝቃወምዎ ዝሓበሩ ሓያሎ ኣኼበኛታት፣ ነቲ ኣኼባ ረጊጾም ክወጹ ኣብ ዝፈተኑሉ እውን፣ እቲ ኣመሓዳሪ ከምኡ እንተገበሩ ትካላቶም ክርገጥ ከም ዝኾነ እኳ እንተኣጠንቀቖም፣ እቶም ኣኼበኛታት ትካላትና ሕጂ ክትዓጽዎ እንተኸኣልካ እውን ዘጸግም ኣይኮነን ዘስምዕ ቃና ዝሓዘ ግብረ መልሲ ሂቦሞ ከም ዝወጹ ዝበጽሓና ሓበሬታ የረድእ። መንግስቲ ኤርትራ ዝሰርዖ ግብሪ ኣብ ዘይንዱቓትን ተቐያየርትን ኣዋጃት ተመርኪሱ፣ ከምኡ እውን እቲ መንግስቲ ንዘይቀርቦም ኣገልግሎታት ስዒሩ ዝትግበር ኮይኑ ይርከብ። ከም ካልኦት ምምሕዳራት ዞባ ኣብ ምውሓስ ማሕበራዊ ኣገልግሎታት በኺሩ ከም ዘሎ ዝንገረሉ ምምሕዳር ዞባ ማእከል፣ ኣብ ሓያሎ ከባቢታት ከተማ ኣስመራ ዝርከባ ናይ ውልቂ ዒላታት ንነበርቲ ኣገልግሎታት ምሃብ ደው ከብላ ጽኑዕ ትእዛዝ ኣመሓላሊፉ። እተን ዒላታት ነቲ ብሕጽረት ማይ ተሸጊሩ ዘሎ ህዝቢ ኣስመራ መጠናዊ ኣገልግሎታት ማይ ኣብ ምቕራብ ልዑል ኣበርክቶ እንዳሃለወን፣ ምምሕዳር ዞባ ማእከል ካብቲ እተን ዒላታት ዝቕርብኦ ማይ ዝርከብ ንኡስ መጠን ገንዘብ ስለ ዘይተመቕለ፣ ነዚ ተሪር ትእዛዝ ከም ዘመሓላለፈ ዝሓበረ ወኪላት ድምፂ መድረኽ፣ ብፍላይ ኣብ መንበሪኦም ዒላታት ዝውንኑ ነበርቲ ንከባቢኦም ብተዛማዲ ዋጋ ዝቕርብዎ ማይ ግብሪ ይርከቦ ስለ ዘየለን፣ ወነንቲ እተን ዒላታት ዒላታቶም ክዓጽዉ መጠንቀቕታ በጺሕዎም ምህላዉ ኣረዲኦም። እዚ ትእዛዝ ነተን ኣብ ከባቢ መዶሾ ናይ ኣኽርያ፣ ማይ ጭሆት፣ ጎዳይፍ፣ መርካቶ፣ ኣርባዕተ ኣስመራ፣ ቀሓውታ ከምኡውን ዕዳጋ ዓርቢ ዝርከባ ዒላታት ዒላማ ገይሩ ከም ዘሎ ክፍለጥ እንከሎ፣ በዚ ጉዳይ ሕጽረት ማይ ነበርቲ ኣስመራን ከባቢኣን ይብእስ ከም ዘሎ ኣገንዚቦም። ምምሕዳር ዞባ ማእከል ህዝቢ ማይ ስኢኑ ምስ ፊስቶታት ተሰሪዑ እንዳወዓለ ቀልቢ ዘይገበረሉ፣ ሕጂ ዒላ ዘለዎም ዜጋታት ተኻፈልቲ ሽግር ህዝቢ ብምዃን ካብ ብርካቦም ስለ ዘካፈሉ ነዚ እዋናዊ ትእዛዝ ምትሕልላፉ ከም ዘግረመሎም ዝሓበሩ ገለ ነበርቲ ከተማ ኣስመራ፣ መንግስቲ ሓላፍነቱ ስለ ዝዘንግዐ እሞ ህዝቢ ድማ ስለ ዝተበላሓተን ዝተሓባበረን ኣብ ልዕሊ ህዝቢ ከምዚ በደል ክፍጸም ካብ መግዛእቲ ፈልዮም ከም ዘይርእይዎ ሓቢሮም። ህዝቢ ካብ ህዝባዊ ዒላታትን ዲጋታትን ማይ ከጓርታ ካብ ዝፍቀደለን ቦጣት ንሓንቲ ፊስቶ ዝኸፍሎ መጠን ገንዘብ ንምእማኑ ብዘጸግም ናህሪ ይሕንበብ ምህላው እዩ ዝግለጽ። ኣብ ዓመተ ትምህርቲ 2015-2016 ተሳትፎ ተምሃሮ ኣብ ዞባ ደቡብ ብልዕሊ 30 ሚእታዊት ከም ዘንቆልቆለ ጨንፈር ሚኒስትሪ ትምህርቲ ናይታ ዞባ ተኣሚኑ። እቲ ጨንፈር ናይ ዝሓለፈ ዓመት ብቕዓቱ ንምግምጋም ኣብዚ ቅንያት እዚ ኣብ ዘካየዶ ኣኼባ፣ ብሰንኪ ዋሕዲ መምሃራንን ቀረብ ናውቲ ትምህርትን ኣብያተ ትምህርቲ እተን ዞባታት ዝዓመምኦ ውሑድ ከም ዝነበረ ብምጥቃስ፣ እዚ ምስቲ ናብ ትምህርቲ ምምጻእ ዝሕንግዱ ተምሃሮ ተደሚሩ ዓመተ ትምህርቲ 2015-2016 ዝተመደበ ዕማም ዘይተሰላሰለላ ምንባራ ነጊሩ። ኤርትራውያን ኣብ ሃገሮም ብዘሎ ጸገም ተዳፊኦም ብብዝሒ ናብ ኣህጉር ኤውሮጳ ስለ ዝወሓዙን ኣህጉር ኤውሮጳ በትርእዮ ስለ ዝተጸልወትን መንግስታት ሃገራት ኤውሮጳ ምስ መንግስቲ ኤርትራ ክቃረቡ ሓጊዙ እዩ ክብል ሚኒስትሪ ጉዳያት ወጻኢ ኤርትራ ኣቶ ዑስማን ሳልሕ ንማዕከን ዜና ሮይተርስ ምሕባሩ፣ መንግስቲ ኤርትራ ኣብ ልዕሊ ህዝቡ ዘወርዶ ዘሎ በደል ጸቢብ ዕላማ ከም ዘለዎ ዘፍእም ምዃኑ ተሓቢሩ። እቲ ሚኒስተር ኤርትራውያን ካብ ሃገሮም ሃዲሞም ናብ ሃገራት ኤውሮጳ ብምእታው ኣብቲ እተን ሃገራት ሰኸም ኮይኑወን ዘሎ ቅልውላው ስደት ብምክፋሎም እተን ሃገራት ምስ መንግስቲ ኤርትራ በቲ ጉዳይ ክዘራረባን ኣማሲኡ ዝምድናታት ክምስረትን ኣኽኢሉ ኣሎ ኢሉ።